ናይጀርያ ክሽየጡ እዮም። ናይጀርያ ናይ ሓዳር ክግብር ዝረኣናዮ ኣለና። ከፈር ሙሉእ ገዓት ይበልዕ። ኣርባዕተ ደርሆ፣ ሓሙሽተ ደርሆ ብሓንሳብ ይፈልሓ። ኣብ ሓንቲ መዓልቲ ይውድኦ። በዛ ብዕዱ ኢዱ ኣይኮነን ዝበልዕ። ብኸብዱ ኢዱ እዩ ዝበልዕ። ኣዋልና ነዚኦም ክምግባ ኢሎም ክኸዳ። ኣቱም ሰባት ፖለቲካ ዝመፀና ዘሎ ንርኣዮ። ነዚ ጀነራል ናይ ወዲ ሓማሴን እዚ ፎእ ክገብሮ እየ ከርእየኩም እየ። ሜድያ ናይ ናይጀርያ ጥራሕ ይርከብ። ሜድያ ናይ ደቂ ሴኔጋል ጥራሕ ይርከብ። ከርእየኩም እየ መን ምዃነ ያውቁ። ዝፈርሖ ሰብ ተኾይነ። እዚ እቲ ሓቂ። ኩሉ ኸ ሓንቲ ጓል ሓማሴን ናይጀርያ ክፃወተላ ከሎ ወይ ሓደ ከፈር ዝኾነ ሲ፣ እዚኦም ኣነ ናይ ብልቢ እየ ዝብለኩም ዘለኹ። ሰብ ኣይብልን እዩ። ስርዓተ ክብርታትካ እንተፈሪሱ ሃገር ፈሪሻ ኣላ። በቃ ክንምጉቶም ኢና። ስልጣን ደሊኻ ምስ ኣሕዋትካ ኮይንካ ምስ ኣሕዋትካ ተረዳዲእካ እዩ። ኣይንፅበብ። ፀበብቲ ንኹን። ኣምሓራ ኣሕዋትና እዮም። ኦሮሞ ኣሕዋትና እዮም። እንድሕር ደኣ ብሓቂ መፂና፣ ናይ ብሓቂ እንድሕር ደኣ ኮይና፣ ናይጀርያ ኣበይ ዘሎ? 5600 ኪሎ ሜትር ርሒቑ ኣሎ ካባና፣ ካብ ሰንተር ኣፍሪቃ፣ ካብ ሰንተር ኣዲስ ኣበባ። ርእሲ ኣዲስ ኣበባ እውን ኣፍሪቃ የላን። ኩሎም ሕብረት ኣፍሪቃ ናብ ናይጀርያ፣ ናብ ኬንያን ናብ ኢትዮጵያን እዮም ዝጎዩ። እንታይ ስለ ክቡር ህዝቢ ስለ ዘሎ። ተረዲእኩም ኣሎ? ኣብ ኣፍሪቃ ሙሉእ እቲ ዝዓበየ ሃይማኖት ምስልምና ዝተቐበለ እዚ ሕብረተሰብ ናይ ኢትዮጵያ እዩ። ህዝቢ ኣጋዚ እዩ። መን እዩ ዝቐበሮ? ህዝቢ ኣጋዚ ተቐቢሉ ገሊኦም ኣሚኖምሉ ሕጂ ዝነብር ዘሎ። ሰብ ኮይንካ ንንበር፣ ሰብ ኮይኑ ኣይነብርን እየ ዝብለካ ከባላሽወካ ዝመፅእ ግን ኣኳኒንካ ክትሓልፎ ኣለካ። ምስቶም መንእሰያት ናይጀርያ ክንዘራረብ ኣለና። ተረዲእኩም? ከነረድኦም ኣለና ንዕኦም ከዓ። ጀነራል ናይ ኤርትራ ገይርዎ ዘሎ ተግባራት ከነረድኦም ኣለና። ብሓይሊ ኣፍሪቃ ክንከይድ ኣለና። ሓዚ በዓልዚ ኩናኽ ናይ ጓዕጓዕ ናይ በዓል ኣደይ መሸጢ ጠስሚ ይመስል፣ ኣወል ስዒድ፣ ከጉርር ዝውዕል ዘሎ ንኣፍሪቃ ዝሙሉእ ዘጥፍእ ኣፅዋር ኣለና፣ ዓጢቕና ኣለና፣ 5800 ታንክታት ኣለዋና ገለመለ። ወዲ ድኻታት ጠምዮም እንዳሓደሩ ከምዚ ኢሉ ክዛረብ ከሎ እንታይ ኮይኑ ይስምዓኩም? ክንምልሰሎም ኣለና። እዚ ሜድያ ክከታተልዎ እዮም። ፊልጶስ ወልደ ዮሃንስ ንዓይ ይድውለለይ፣ ኣነ ኣቡነ ገሪማ እፎይ በለኒ። ተረዲእኩም ኣሎ? እልፊ ሓሰውቲ ክንረኽበካ ኢና ክልምለ ኢሎም እዮም ዝፍክሩ። ከነኳልሞም ኢና ኣቦኻ። ኣነ ብቕንዕና ይሕሱ ኣይኮንኩን ዘለኹ። ኣብ ቅድሚ ኣምላኽ፣ ኣብ ቅድሚ እዛ ጽዮን እዚኣ፣ ኣብ ቅድሚ እዛ መስቀል እዚኣ። ተሓቢኦም ክድውሉ ይኽእሉ እዮም መሰጅ ገይሮም። ቃላቶም ኢኻ ተጽንዖ። ቃላቶም ኢኻ ትፈልጦ። ንሕና መንእሰያት ናይ መንእሰያት ስራሕ ንስራሕ። ስኢልካ ኣይኮነን። ናይ ተምሃርካ ዶ ከምዚ ጌርካ ዶ ዲግሪ ኣለካ? ሰራቕ ምሁር ሰራቒ እዩ። ሓቃዊ ምጎተ ዝምጉት እዩ ጥዑይ ሰብ። ከምዚ ዝኣመሰለ ውርደት ጓል ጀነራል መሬት ሰጢኻ 5600 ኪሎ ሜትር ርሒቓ መውስቦ ገይራ ክበሃል ከሎ ጽልኣት ገለ ናይ ሕብረተሰብ ኣሎ፣ ጀኖሳይድ ክፍጸመሉ ዝተደልየ ሰብ ኣሎ። ንሕና ድሕሪ ሕጂ ይብለኩም ኣለኹ፣ ንህዝቢ ኣምሓራ፣ ንህዝቢ ኦሮሞ፣ ንህዝቢ ምስልምና፣ ንህዝቢ ዝኾነ ሕብረተሰብ ኣብቲ ቦታ ዘሎ ከም ህዝብና ርኢና ሓበራዊ ዘተ ክንምድር ኣለና። በቃ ካብዚ ህዝቢ ትግራይ ዝወረዶ ግፍዒን መከራን እንዳሰሓቕና ዘጥፋእናዮ ህዝቢ ካብኡ ንመሃር፣ ኩላህና ንመሃር። እንታይ ናይጀርያ? ናይጀርያ እንታይ? ናይጀርያ እኳ እስካብ ለይቲ ሎም ብኸብዱ ኢዱ ዝበልዕ ዘሎ ሕብረተሰብ እኮ። እንታይ ዘለዎ ይርእሰና? ብኸብዱ ኢዱ ይበልዕ፣ ብኸብዱ ኢዱ፣ በጻብዕቲ ኢዱ ዝበልዕ ሰብ ከማን ኣይኮነን። ክንምልሰሎም ኢና ጽቡቕ ጌርና። ዋዛ ኣይኮነን። እዚ እንዳሰሓቕና ንዛረቦ ዘለና ዘረባ ጽባሕ ንጎ ንዓና እንዳጠፋእና ንሪኦ ከለና ከምዚ ይብሉ ነይሮም ካይበሃል። ካይኮነ ጸግን እዩ። ካይኮነ ወግን ካይተሰብረ ጸግን። ንመድር፣ ንዛረብ፣ ነኳልሞ፣ ንሰራቒ ጀነራል ዝወዲ 9 ወርሒ ኣብ ወዲኡ ዘሎ ሰራቒ እዚ። ኣብ ወዲኡ ዘሎ ልቑማጽ እዚ። ኣነ ድዩ መነ ድዩ ኸ ጀነራል ሂብዎ ነዚ ሰብ እዚ? ናይ ልቑምጽና ናይ ምንዝርና ስለ ዝኾነ ጀነራል ተዋሂቡ። ጀነራል ንፈልጦም ኢና። ሕብረተሰብ ዝሕሉ እዩ ጀነራል ዝበሃል። ጸገማት ዝነግር እዩ ጀነራል ዝበሃል። ሕጂ ጓሉ ትኺድ፣ ተሓንቲ ትኺድ፣ ኣብ ቅድሚ መንእሰያት ደቂ ናይጀርያ ክንዛረቦ ኢና ዘረባ እዚ ይብል ነይረ ኣፈወርቂ ትብሉ ኢኹም። ሚስተር ጓጉምባ ጽሒፈሉ ኣለኹ። ኣብኡ ኮይነ ክጅርጅሮ እየ እቲ ዘረባ። እዋ፣ መፃወቲ ኣይኮነን። እዚ ፖለቲካዊ ልብሲ ስለ ዘለዎ ጓል ጀነራል ገለመለ ብጓዛ ይንረኣዮ። ክንደይ ደቂ ሓማሴን ቅድመን ከይደን ኣለዋ። ቁፅሪ 1 ካብ ኣፍሪካ 54 ሃገራት ተቐዳመይቲ ብናይ መሸጣ ጓል ቀዳመይቲ ትወፅእ ካመ እዛ ሃገር እዛ ናይጀርያ ትበሃል ዓዲ እያ። ኪዱ ኣብ ጣልያን ኣብ ዝኾነ እንዳትረይ፣ ኪዱ ብሪሰል፣ ኪዱ ኣብ ዝኾነ ቦታ ናይ ድሕሪት ክትግበር ፀንሓካ ሓንቲ ጓል ናይጀርያ። ፅያፍ እዩ እዚ ድማ፣ ውርደት እዩ እዚ ድማ፣ ውርደት እዩ። ኣዋልድና ከምኡ ክርእየን ኣይንደሊን። ኣዋልድና ከዓ ነኽብር። ቃል ኪዳን ክቡር ንግበሮ ከም ኣቦታትና። ካብ ሓንቲ ጓል ናብ ሓንቲ ጓል ከም ካምሻ እንዳቐየርካ ምኻድ ብሰለያ ጌርና ብፈውሲ ጌርና ክንቀትሎም ኣለና። እንድሕር ዳ ከምኡ ኮይኑ መፃወቲ ኣይኮነን። መንእሰያት ኣብዚ ውዕል ውግሮ፣ ውዕል ውፍሮ፣ ውዕል ገለመለ እንዳገበርካ ህዝቢ ትግራይ እንዳፀነተ ከሎ ሳዕሳዒትን ዳንኬራን መንእሰያትና ርኢና እዮም ናቶም ዝሕግዙ ዝነበሩ። ኣብ ቀራና መገዲ ናይ ትሬን ኣብ ክሳይ ኮይኖም ማኪና እንዳፀዓፀኑ እንዳሓፀቡ ንህዝቦም ገንዘብ ይሰድሉ ነይሮም። ወፍሪ ውግሮ ወፍሪ ጥሕሎ ኢልካ ግን መፃወቲ ኣርትተም ኢልካ ከፈር ይመስል ኣብ ርእስኻ ገጌርካ ህዝቢ እንዳፀነተ ዝስዕስዕ ዝነበረ መንእሰይ ርኢና ኢና። እውይ ንብል ነርና ኢና ሽዑ ግዜ። ስለዚ እቲ ትንፋስ ህዝቢ ትግራይ ረኺብዎ ዘሎ እግዚኣብሔር ኣምላኽ ሙሉእ ይግበረሉ። ኩናት ወረ ኩናት ክነጥፍእ ተኮይና ክንምድር ኣለና፣ ክንዛረብ ኣለና። ረዲእኩም ኣሎ። ሎሚ እንድሕርታ ህዝቢ ኤርትራ ፀኒት እዩ። ኣብ ኤርትራ ዝነብር ዘሎ ህዝቢ ህዝቢ ኤርትራ ኣይኮነን። እዚ ኩሉ በዓል ናፅነት ዘብዕል ዘሎ ህዝቢ ኤርትራ ኣይኮነን። ኣይተሓዙለይ። ካበይ ዝመፀ ህዝቢ ኣይንፈልጦን ኢና። ኣነ ብከባቢና ይግምቶ፣ ብዝተፈላለየ ይግምቶ። ዘይንፈልጦም ሰባት ዝሕዞ ወዲ መን ተበልካ ወዲ መን እዩ። ሓደ ናይ ምንዝርና ከም በዓል ዘርሰናይ ኣለዉ ስኢሎም ብመሸኒት ጓል ኣንስተይቲ ከም ባዕሊ ዓቢ ወይ ከዓ ከም ጋቢ ተጎልቢቦሞ ዝኸዱ ቅጥል ጓል ኣንስተይቲ በዓል ዘርሰናይ ዝበሃል ኣለዉ። ብመልሓሶም ኣይተርፍ፣ ብኢዶም ኣይተርፍ፣ ብመሸኒቶም ኣይተርፍ። መዛረቢታት ዘሎ በዓል ዘርሰናይ ኣመንዝራ ሰብ ከይመስለኩም። በሎ በሎ ሓወቦይ፣ ዝርኹስ ህዝቢ ኣይሰምዕን እዩ። እወ፣ ሰብ ከይመስለኩም። እዚኦም ተዛሪቦም እዚኦም ኣቢሎም ኢልኩም ኣይትስምዕዎም። ኣነ ብቐንና ኢና እዚ ንዛረቡ ዘለና፣ መዓንጣና ተሳሒብና ኢና ንዛረብ ዘለና። ህዝቢ ከይጠፍእ ኢልና ዋላ ሓንቲ ግን ተመሲሕና ዘይንድረር፣ ዋላ ሓንቲ ጉዕ ንበልዕ ሰባት ኢና ንምድር ዘለና። በጃኹም በጃኹም ዋዛ ኣይንርኣዮ፣ ኣይንስሓቅ፣ ኣይንፃወት። ጓልና ወድና ቁጥቋን ሩባሓትን ንኹን። 10 ቅርሺ ተልያትካ 20 ቅርሺ ግበራ። 10 ቅርሺ ተልያትካ ኣብ ጎኒ ገዛኻ ጠምዩ ዝሓድር ሰብ ኣሎ ስደደሉ። ካብ ሎሚ ጨርቂ ገዚእካ ክትዕንድር ትውዕል። እንታይ ዓብሰልካ ጨርቂ ሰማያዊ ቀይሕ ገለመለ ገለመለ ገጌርካ ጨርቂ እንታይ ዓብሰልካ? ኣብ ጎኒ ገዛ ሰብ ጠምዩ ኣሎ ስደደሉ። ሎሚ ሳላ ፀጋታት ኣብ ሰዓታት ይወስዱ፣ ኣብ 10 ደቂቕ ይወስዱ ኣለዉ ወለድና ኣብ ከተማታት ደደይቦም። በጃኹም በጃኹም ኣይዘወ ይኣክል መደረ ናባኹም ንገድፎ። መሰንገለና ናይ ላም ይመስል ኣብ ጎደ ክሳብ ኮይና እምበር ከምዚ ገይሩ መዲሩ ዝዛረብ ሰብ ከማን የለን። ክገርመኩም ዕድለኛታት ሳት ወለዲ ሳና ወለድና እንዳባሳ ዓቕሚ ይሰኣኑ ስለ ዝኾነ እዩ። Thank you ኣፌ። Copy link, copy.